سلام كما يتوعل كبرى سمعتنا بارميني ميديا نلو محاموس 4 قنبوت تدالو حصرت زيناتات انه فلما عندنا طبسات قدامي مينستر أولف كريستورشن مس زلنسكي الرهبيو شودن بدوب أوروبا زركبو سب مويات عنا انسسا ክትቆፅር ከምትደሊ ገሊፃ ኣብ ውሽጢ ዘቦኦም ክመሃሩ ንዝመርፁ ተማሃሮ ናይ መተባብዒ ገንዘብ ክወሃብ ተባሂሉ ቀንዲ ነጥብታት ዜና ክሰምዑ ፀኒሕኩም ክቡራ ሰማዕትና ዝርዝራቱ ነው። ቀዳማይ ሚኒስተር ሽወደን ኡልፍ ክሪስተርሰን ምስ ፕሬዚደንት ዩክሬን ቮሎዲሚር ዘለንስኪ ሎሚ ኣብ ሄልሲንኪ ፊንላንድ ክራኸቡ ዘለንስኪ ብዘይካ ንክሪስተርሰን ምስ ካልኦት መራሕቲ ሃገራት ኖርዲክ እውን ከምዝዝት ተፈሊጡሎ እዚ ናይ ሓደ መዓልቲ ኣኼባ መራሕቲ ሃገራት ኖርዲክ ኣብ ቤት መራሒ ፊንላንድ ሳውሊ ኒኒስትሮ ይኽካየድ ኣብዚ ኣኼባ ሩስያ ኣብ ልዕሊ ዩክሬን ዘካየደቶ ወራር ክዝተየሉ ተባሂሉሎ ሃገራት ኖርዲክ ኣውሮፓዊ ሕብረትን ኔቶን ንወራር ሩስያ ብምኹናን ንዩክሬን ደገፈን ክህባ ምጽንሐን ዝፍለጥ ዝሃንበታዊ ኣኼባ መራሕቲ ኖርዲክ ገዚፍ ድሕነታዊ ስርሒት ዘጠቓልል እዩ ክትብል ሬድዮ ሽወደን ጸብጺባላ ኣብዚ ኣኼባ ዘለንስኪ ምስ መራሕቲ ኖርዌይ ፊንላንድ ሽወደን ኣይስላንድን ደንማርክን ክራኸቡ ኣብ መላእ ሽወደን ከቢድ ሕፅረት ሓካይ እንስሳ ምህላው ተፈሊጡ በዚ ድማ ነዚ ሕፅረት ንምምላእን ሰኣን ሕክምና ይሞቱ ዘለው ጥሪትን እንስሳታትን ንምድሓን ሽወደን ካብ ደቡብ ኣውሮፓ ሰማይ ሕክምና እንስሳ ክትቆፅር ምዃና ተፈሊጡ ምክንያት እዚ ቁጡር ሕፅረት ዓቕሚ ሰብ ጥሮታን ፅንኩር ኩነታት ትስራሕን እዩ ክብል ሮብ ፍሎሪ ካብ ኣገልግሎት ህዝባዊ ሽቕለት ሽወደን ገሊጹሎ ሽወደን ዓመታዊ 9 ሰባት በዚ ፍሉይ ሙያ ዝስልጥኑ እኳ እንትኾኑ እቶም ኣዝዮም ዝበዝሑ ብምኽንያት ነዊሕ ሰዓታት ስራሕን ካልእ ምኽንያታትን ናብ ካልእ ሙያ ከም ዝዋፈሩ ፍሎሪስ ወሲኹ መልኪቱ ብምኽንያት እዚ ክስተት ኣገልግሎት ህዝባዊ ሽቕለት ሽወደን ኣብ ከምኒ ስፔንን ኢጣልያን ገለ ብሕክምና እንስሳ ዝሰልጠኑ 350 ሰባት ናብ ስራሕ ከዋፍሪ ዞም ሰባት ብሞያኦም ስራሕ ክረኽቡ ብዘይምኻሎም ኣብ ዓዶም ኣብ ፋስት ፉድን ኣብያተ ምግብን ክሰርሑ ምጽንሖም እቲ ትካል ገሊጹሎ ኣብ ሰሜናዊ ጫፍ ሽወደን እትርከብ ምምሕዳር ከተማ ቦደን ኣብ ወቕቲ ሳምር ዝህሉ ሕፅረት ስታፍ ንምፍታሕ ሓድሽ ኣገባብ ትኽተል ምህላው ተፈሊጡ ምምሕዳር ከተማ ቦደን ነዚ ሕፅረት ስታፍ ምስ ኤጀንሲ ምቁፃር ስራሕ ስፔን ብምትሕብባርያ ክትኣልዮ ትፍትን ዘላ በዚ ድማ ን4 ኣዋርሕ ቋንቋ ሽወደን ዝተማሃራት 9 ተሓጋገዝቲ ነርሳት ስፔን ኣብዚ ሳምር ኣብ ክንክን ሕክምና ሽማግለታት ኤሪክስሉንድ ስራሕ ክጅምራ እዩ እዚ ትካል ክቱር ናይ ምርሳዕ ፀገም ዘለዎም ሽማግለታት ዝእለየሉ መደበር ክንክን እዩ ዘን ሰራሕተኛታት ስልጠናን ተመክሮን ምውሳድን ዝሐጉስ እዩ ምክንያቱ ኣብ ሽወደን እኹላት ሰባት ምርካብ መሸገረና ነይሩ ክትብል ኣመሓዳሪት ኤሪክስሉንድ ኣኔት ሳንድስትሮም ገሊጻላ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና መወዳእታ ተማሃሮ ኣብ ከባቢኦም ዝርከብ ላዕለዋይ ደረጃ ቤት ትምህርቲ ክመሃሩ እንተፈቒዶም ወርሓዊ ናይ 750 ክሮና መተባብዒ ክህባ ምዃነን ኣብ ዞባ ቫስተርቦተን ዝርከባ ክልተ ምምሕዳራት ከተማ ገሊፀን እዞም ኮተቲ ኣብ ክንዲ ናብ ካልእ ክፋል ሽወደን ዝኸዱ ካልኣይ ደረጃ ትምህርቶም ኣብዚ እንተዝወስዱ ዝሓሸ እዩ ክብላ ነዘን ካልኣይ ደረጃ ኣብያተ ትምህርቲ ዘካይዳ ምምሕዳራት ገሊፀን ኣለዋ ገለ ሰባት ደቆም ክምዕብሉ እንተኮይኖም ናብ ዕብይ ዝበለ ከተማ ክወፁ ፅቡቅ እዩ ኢሎም እዮም ዝሓስቡ እዚ ግና ጎጉ እዩ ምክንያቱ ኩሉ ኣብ ዝምባለኻ ዝምርኮስ እዩ ክትብል ኣብ ስቲረማ ዳይሬክተር ላዕለዋይ ደረጃ ቤት ትምህርቲ ኣኒሳ ኣብርሃምሰን ገሊፃ ይኹን እምበር ምምሕዳራት ከተማ ገንዘብ እናሃባ ንተማሃሮ ክስሕባ ምፍታንን ፅቡቅ ኣይኮነን ክብል ካብ ገለ ወገናት ነቐፌታ ቀሪቡሎ ባርኩብራ ሰማዕትና ንሎሚ ሓሙስ 4 ግንቦት ተዳልዩ ዝነበረ ሓፀርቲ ዜናታት ሃገራት ኖርዲክ እዚ ክሳብ ሕጂ ክትከታተልዎ ፀናሕኩም እዩ ሳና ብምፅናሕኩም ኣዝና ነመስግን ሰላም ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ እምበር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም ኬርማ ሪክሪተር